ኣብ ገጽና ዝወጽእ ማዳን ጸለምቲ ናይ ፈጸጋ በሰላታትን የሸግረኩም ዶ? ኣይትጨነቑ። ማዶስ እምበኣር ኣብ ቆርበት ገጽና ዝኾነ ጸገማት ከየኸተለ ካብዞም በሰላታትን ማዳን ብቐሊሉ ኣገላጊሉ ገጽና ናብ ንቡር መልክዑ ንኽምለስ ይሕግዘና። እዚ ናይ ገጽ ሳሙናን ቅብኣትን ብምጥቃም ስጋብ 73% ድልዱል ቆርበት ክህልወና ይሕግዝ። ማዶስ ኣብ ኩሉ ኣፍሮሾፕ ክትረኽብዎ ኢኹም። ንዝያዳ ሓበሬታ በዚ ቁጽሪ ቴሌፎን ደዊልኩም ክትረኽቡና ትኽእሉ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። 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 ስምዒ እንዶ እስኺ፣ ማራ ዶ ትጸግቢ ኣለኺ ሓቂ? እሂ ዊንቲ ሓፍተይ፣ ኣቦ ደሞ ሓወይ ዶ በለለይ፣ ይጸግብዎ። ኣታ ሓወይ ኣይትበልዮ ንዓይ ሓወይ። እንታይ ደኣ ክብሎ? ንትፈትዎ ሰብኣይካ ሓወይ፣ ንትጸልኦ ሰብኣይካ ድማ ንሱ ኢልካ ኢኻ ትጽውዖ። ጀደ፣ ንትጸልእያ ንዕልትኺ ከ ደኣ እንታይ ምበልክያ? ዊንቲ፣ ዊንቱ፣ ዊንታና፣ ዊንቶም። ጸበሊ፣ ለመጭ። እዚ ነታ ከማኺ ፋራ ጥራይ ክትብልያ። ሕጂ ካብ ሃገረሰብ መጺኽስ ኣብ ልዕሊ ዊንታ ክተዝምሪ? ዋ፣ ኣነ እኮ ውድእቲ ጓል ሹቕ እኮ እየ። ንስኺ ጓል ሹቕ፣ ኣነ ኸኣ ጓል ዕዳጋ። ሹቕ ብዘይ ዕዳጋ እሞ እንታይ ዋጋ ኣለዎ? ሰኣሊ። ሃገረሰብ፣ ሃገረሰብ፣ ሃገረሰብ። ሕጂ ጽብቕቲ ስም ሂብክኒ። ናይ ብሓቂ ሃገረሰብ። ሰብ ካብ ዝፈርየሉ ዝመጸኹ፣ ክብረት ሰብ ዘለኒ፣ ሰባት ዘየቋናጽብ ሰብ ጓል ሰብ። እሽ፣ ካብ ብኣፍኪ ሰበየ ሰበየ ትብሊ፣ ሰብ ዝሰርሖ ምስራሕ ሕሸካ ሕራይ። እሂ እሞ፣ እንታይ ኣቢሰ? ኣቲ ትሓፍሪ እንዲኺ፣ እንታይ ኣቢሰ ክትብሊ? ናተይ ናይ፣ ወረ ናይ ሄለን ስግደፍዮ፣ ክዳውንቲ ሒዛቶ እያ ገይሻ። ናይ ኣቤል፣ ናይ ማማ፣ ናይ ባባ እንዳሓጸብክስ፣ እንተኾይነ ኢልኪ ናተይ ክዳውንቲ ፈሊኺ ሓጺብኪ? እዋእ፣ እዚ እዩ ዘዛርበኪ ዘሎ። ብዛዕባ እዚ ተኾይንኩሞ ኣይትሕሰብዮ። ንስኺ ከማይ ጓልሲ፣ እንታይ ክተጣብብሊ ኣነ ተሓጸብኩ? እወ፣ ንስኺስ ተማሃሪት ዲኺ ሰራሕተኛ? ዶስ ስንክልቲ? ቁሩብ ከይትሓፍሪ እንዲኺ። ንስኺ ኣብ ፈቐድኡ ዘበጥበጥ ክትብልስ ኣነ ክሓጽበልኪ? ተጠንቀቒ፣ ንዓይ ከምኡ ትብልኒ ኢኺ። ኣፍኪ ልጓም ግበርሉ። ሳላ ሓወይ ሰብ ኮንክስ ሕጂ ኣፍ ኣውጺኺ እምበኣር። እዋ፣ ሓውኺ ሰብ ዝገብር ተኾይኑ ደኣ፣ ንስኺ ሰብ ዘይትኾኒ። ንስኻስ ተቐመጦ እንድየ በዚሕን። ኣነ መንፈቕ ዘይገበርኩ ክበልጸኪ? ተሕዝኒ። ሓቅኺ፣ ንስኺ እንታይ ጌርኪ? እዚ ምሽቲ ሰብኣይኪ እዩ ደጽርፈና ዘሎ። ምሽቲ ማለት ንሰበይቱ ዘኽብር ማለትኪ ተኾይኑ፣ ኣገናዕ። ብሰበይቱ ዝምለኽ ማለትኪ ተኾይኑ ግን፣ ንኣቦ ደመይ ክሳብ ሕጂ ብዘይ ምፍላጥኪ ክሓዝነልኪ እየ። ሓቅኺ። ልዕሊ ወለዱን ኣሕዋቱን እንድሕንቀቐኪ ተኾይኑ ደኣ ትጣበቕሉዋ። እዚ እሞ ግድን እዩ። ውሉድ ንወለዱን ኣሕዋቱን ዘይኮነ፣ ንደቁን ንበዓልቲ ቤቱን እዩ ዝነብር። ኣቦኺ እውን እኮ ንወለዱን ኣሕዋቱን ዘይኮነ፣ ንደቁን ንበዓልቲ ቤቱን እዩ ዝናብር ዘሎ። ኣብኡ ዲኺ ዘለኺ? በሊ ትቕሰኒ። ብሓንሳብ ኣለና። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ፔንታ ቆልዓ። ወይለይ ባባ፣ ታዲያ ስራሕ ኣይወፈርካን ዲኻ? ሕጂ እምበር እኸይድ ኣለኹ። ታዲያ እሞ ናብዚ መጺኻ? ኣንታ ሎሚ ለይቲ እዚ መብራት ክሳብ ትጭነቕ፣ ክብህርር እየ ሓዲረ። እንታይ ተረኺቡ? እንታይ እሞ ፈሊጠ ኢልካኒ ኢኻ? ሓደ ቀይሕ ሰብኣይ ዝመስል ይመጸኒ እሞ፣ ሓንቲ ቃል ከኣ ደጋጊሙ ክዛረበና ሓዲሩ። ዋ! ኣታ ባባ፣ ሎሚ እኳ ገብርኤል እዩ። እወ፣ ዕድልካ ክጽብቕ። ደሓን ዲኻ? እንታይ ከም ዝበለኒ ዘይፈለጥካ? እዚ ዳጉቶ፣ ገንዘብ ስደደልካ ኣለኹ ብለካ ሓዲሩ ፍሉጥ። ብኸመይ ከምኡ ኢልካ? ኣታ ባባ፣ እንታይ ኾንካ ኢኻ? ነዚ ትፈልጥ እንዲኻ? ትፈልጦ እኮ ኢኻ። ቅዱስ ገብርኤል ካልኣይ ሽሙ ብስራታዊ እዩ። ነዴና ድንግል ማርያም ንጎይታና የሱስ ክርስቶስ ከም ትወልድ ባዕሉ እዩ በሲርዋ። ስለዚ ንስኻ ኸኣ ገንዘብ ስደደልካ ኣሎ፣ ሽሻይካ ተሰሪዑ ኣሎ፣ ከም ትነጅሕሲ ኣበሲርካ ኣሎ ማለት እኮ እዩ። ሙሽሙሽ፣ ሙሽሙሽ፣ እዎ ሙሽሙሽ። ግደፍ እብለካ ኣለኹ፣ ግደፍ፣ እዛ ናባይ ዝወረደት ናባኻ ከይትወርድ እብለካ ኣለኹ። ኣታ እዚሲ የሕጉስ እምበር እዚስ የባርር እዩ። ኣነ ክብህር ኣዴኻ ጥርሙዝ ሙሉእ ማይ ድጋም ከተጀብጅበና ሓዲራስ፣ ሽሻይ ክትብለኒ። ወይለ፣ እንታይ ድዩ ክብለካ ደኣ ሓዲሩ? ኣንታ ንሱ ደኣ ብትግርኛ ግዲ ምስማዕ ኣብዮሲ ብግእዝ ክዛረበና ሓዲሩ። እሞ ንስኻ ግእዝ ትኽእል ዲኻ ባባ? እንታይ ክኽእል ደኣ? ሕጂ እምበር ኣብኡ ነቲ ግእዝ ኣብቲ ቤተ ክርስቲያን ኣፍቲሐዮ መጺኤካ። ኢኻ ጽብቕቲ። እንታይ ኢሎም ፈቲሖምልካ በል ንገረኒ። ኣንታ ንሱ ደኣ ብላዕ ብሃፈ ጻማከ ክብለና ሓዲሩ። ዋይ! ዋይ ባባሲ፣ በዘን ሰለስተ ቃላት ክትፈርሕ ሓዲርካ። ኣነ ወዲ ፉርዝን ዶ? ኣንታ ሰለስተ ቃላት ኢልካየን፣ ንስኻ እሞ እቲ ትርጉሙስ ኣበይ ኢልካዮ? እዚ ኣድጊ ትጸሮን። ኦ፣ ሕራይ በል። እሞ ንገረና በል ከነሳኽመካ። ከተሳኽመኒ? ገና፣ ገና ንዓኻ እውን ክንድኡ ክመጸካ እዩ። ንስኻስ ካባይ ዶ እንታይ ትሓይሽ ኢኻ? ከማይ እንዲኻ። ስጋብ ሕጂ ዘይመጸካ ከማን ይገርመኒ ኣሎ። እንታይ ማለትካ ደኣ እዩ እዚ? ማለተይ ዶ? እቶም ኣባት ነብስናስ እዚ ተርእዮ እዚ ናብቶም ስሱዓትን ኢድ ሰብ ዘቋምቱ ሃባ እምበር እንካ ዘይፈልጡ ኣብኣቶም እዩ ዝረአ ኢሎምኒ። ዋ! ኣታ ባባ ኣፍሪሕኻና እኮ። እቲ ትርጉሙ ዶ ኣይትነግረና? ኣንታ እቶም ኣባት ነብስና ከም ዝበሉኒ እንተኾይኑ፣ ብላዕ ብሃፈ ጻማከ ማለት ከምቲ እዝግሄር ነቦና ኣዳም ካብ ገነት ክሰጎ ከሎ ብጻዕርኻ ብረሃጽካ ዝብላዕ ዝበሎ ኢሎምኒ። ዋ! እዚ ደኣ እሞ ከመይ ኣቢሉ እዩ ምሳና ክተሓሓዝን ክተኣሳሰርን እንታይ ዝኽእል? ኮይኑ ዘይተኣሳሰር? ኣነ ትካል ከለኒ ንስኻ ታክሲ ከላትካሲ፣ ኣብ ክንዲ ሰሪሕና ንበልዕ፣ ደም ንብላዕ፣ ብስስዐ ዓዊርና፣ ሃቡና፣ ስደዱልና፣ ናባና ገጽኩም ቁሊሕ በሉ እንዲና ንብል ዘለና። እዋይ ባባ፣ ከመይ ድያ እዚኣ ገሪምኒ ዘሎ? ብሓንቲ ለይትስ መንፈስ ቅዱስ ወሪድካ ሓዲሩ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንቲ ማመት ጓለይ ኣብዚ ዲኺ ዘለኺ? እወ፣ እንተ ነቒጹ ከእትዎ ኢለስ ክፍትሾ ጸኒሐ። ድሕሪ ሕጂ ከምዚኣ ከይትገብሪ። ዋ፣ ሄለንስ እኳ ገይሻ። ኣነ እውን እንታን ከይሓገዝናክሲ እዚ ኩሉ በይንኺ ክትውዕልሉ? ዋይ፣ ኣቲ ማማ እዚ ደኣ ኮይኑ። እንተኾይኑ ዘይከውን። ካብ ኩሉ ዝኸፍአ እቲ ናይ ኣቤል ክዳውንቲ ጂንስ ስለ ዝኾነ ነዘን ኣእዳውካ ምልጥ እዩ ዘብለካ። ቅድም እምበር፣ ሕጂ ዶ ዓድመን ማሽን እንታይ የድክም ኮይኑ? ኣንቲ ማመት ጓለይ፣ ዋላ ሓጻቢት ማሽን ተሃሉ፣ እቲ ምፍሕፋሕ፣ እቲ ምሕሳይ፣ እቲ ምጽማቕ ዶ ተርፍ ኮይኑ? ናይ ኣቦኺ ደቦጭ ከኣኒ ቀይር ኢልካዮ ስለ ዘይሰምዕ ብበረኪና ጥራሕ እዩ ዝጸርፍ። ኣየ ማማ፣ ምሕጻብ ክዳውንቲ ባህ እዩ ዝብለኒ። ኣነ ዝጸልኣ ቁሩብ ምስትራር እያ። ኣይ፣ ምስትራርሲ ሓቅኺ፣ ዋላ ደቦጭ እዩ ዘይፈትዋ። እዋእ፣ ኣቲ ማማ፣ ባዕልኻ ኣስታርር ዲኺ ትብልዮ? ወሪድኒ። ንሱ እዚ ኤሌክትሪክ ስለ ትውዲ እዩ ዘይፈትዋ። ኣቦ፣ እዚ ኤሌክትሪክ ከመይ ድዩ ለቕምጥ ዘብሎ? ለቕምጥ እዩ ዘብሎ። እታ ሄለን እኳ ክዳውንታ ዝትንክፈላ ሰብ ስለ ዘይትፈቱ፣ ስራሕ ውዒላ ከላ ዋላ ለይቲ እያ ትሓጽቦ። ድሕሪ ሕጂ ግን ነዛ ፈዛዊንታ ከይትሓጽባ። ኣነ ኢኻ ዜራ ከላ እናሓጸብኩላ ጸይቐያ። ካልእ ኣይኮንኩን። ተረዲእኒ። ኣነ እውን ንሱ ስለ ዝፈለጥኩ እየ ዘይሓጸብኩላ። ጽቡቕ ገበርኪ እዛ ጓለይ። ክንደይ ወለዲ ድዮም ዝሕንቅቕዎም ዘለዉ መሲልዎም ንደቆም ዝጽይቑ? ክንደይ ድየን ኣዴታተን ኣብ ክንዲ ዝምህርአን ቦሶራታትን ወዛላትን ተባሂለን ዝፋትሓ? ሓቅኺ ማማ። በሊ ውጡ እሞ፣ ከምታ ትፈትውያ ንእሽተይ ቁርሲ ዳልየልኪ ስለ ዘለኹ፣ እስኪ ቁርሲ ኢና ንዕዛ ማለት። ንዕ፣ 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 ቁርሲ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ደሓን፣ ደሓን፣ ንስኻ እሞ ኣበይ ኢልካዮ ዝሓደርኮ እኮ ባዕለይ ዝፈልጦ። ደሓር እቲ መልኣኽስ ቀሊል ዲኻ ጌርካዮ? እቲ ማይ ድጋም ከ ዋዛ ዲኻ ጌርካዮ? ኣዴኻ ሕነ ግዲ ነይርዋ። በስመ ኣብ በል፣ በስመ ኣብ በል እናበለት ዝገደፈትለይ ዘይብላ። እዋይ ባባ፣ ሚራክል ብል ሚካኤል ዓርከይ። ሓንቲ ለይቲ ከምዚ ጌርካ ምቕያርካሲ ሚራክል ኮይኑኒ ኣሎ ንዓይ። ደሓን፣ ናባይ ቅዱስ ገብርኤል መጺኡ ኣሎ። ናባኻ ኸኣ ሚራክል እናበልካ ሚካኤል ሊቀ መላእክቲ ምስ መጸካ ክትፈልጣ ኢኻ። ዋእ፣ እንታይ መላእኽቲ እንዳ ዶቦጭ ድዮም ተወዚዖም? እኮ፣ ኣነ እውን ከምኣ ኢለ እየ ሓቲተ። እንታይ እሞ ኢልካ? እንድሕር ብትግርኛ ምስማዕ እንተ ኣቢኹም ደኣ እንታይ ክንገብረኩም ኢሉ። ዶ፣ ደሓን፣ እንተኽኢልናስ ንፍትን። ደሓን፣ ሙሉእ ለይቲ ክትፍተን ምስ ሓደርካ ክትፈልጣ። እዋእ፣ በቃ እሞ ድሕሪ ሕጂሲ ስደዱለይ፣ ሓግዙኒ፣ ሃቡኒ፣ የእዳውኩም ዘርግሑለይ፣ ደንጒኹምኒስ ኣይትብልን ኢኻ ማለት እዩ። ኣንታ ግደፍ፣ ግደፍ፣ ኣይትጎጻጉጸኒ፣ ግደፍ፣ ኣይተዘክረኒ እብለካ ኣለኹ። ሕራይ ጽቡቕ፣ እዚኣ ኸኣ ግርም። እንታይ ማለት እዩ ጽቡቕን ግርምን? ማለተይሲ ንስኻ ብይኣኽለኒ ካብ ተጸጋዕኻሲ በይነይ ስለ ዝተረፍኩስ ክርዘቕ እየ። ደሓር ከኣ ዝጫረተኒ ስለ ዘየለሲ ኩለን ኣእዳው ናባይ ስለ ዝዝርግሓሲ ክርዘቕ እየ ማለት እየ። ደሓን ንርኢ። እንታይ ንርኢ? እንታይ ዲኻ ክትብል ጸኒሕካ? ድሕሪ ሕጂ ደኣ እንታይ ክትርኢ? ወዲእካያ እኮ ኢኻ። ደሓር ከኣ ኣነ እምበር ንስኻ ትርእዮ ገንዘብ እኮ የለን። ንስኻ እኮ ፈሊጠካ ኣለኹ። ናባይ ኢልካ ኢልካሲ፣ ናብታ ዝነበርኩዋ ናብራ ለማናይ ዲኻ ክትመልሰኒ ደሊኻ? እዚኣ ስነይ ነኺሰሲ ኣይውዕላን እየ እብለካ ኣለኹ። ፎእ ንልማኖ ኣበደን ንምጽወታ። እው ሰናይት ሓፍተይ ደዊላ። ተዓጽያ። ተዓጽያ? ደሓን ብድሕረይ ክትልምን ዲኻ ፈሊጥካ ዓጺኻያ? ዋእ፣ ኣታ ባባ ፈሊጠ ደኣ ከመይ ኣቢለ እየ ክዓጽዋ? ኮኔክሽን እዩ ዝኸውን። እንታ ክላ እንደ ስቕ በል። ኮኔክሽን። ፈሊጠካ ኣለኹ ሎክ፣ ተፋሊጥና ኣለና። ስማዕ፣ እዛ ክብለካ ዝጸናሕኹ፣ ክነግረካ ዝጸናሕኹ፣ ከይትዛረባ፣ ቡጩቕ ከይትብል፣ ከም ብርጭቅ ክጭፍልቐካ እየ እብለካ ኣለኹ። እዚ ኩሉ ዝተዛረብናዮስ ክደግመላ? ብዛዕባ ጉዳይ ዶ ዛረብ ዋላስ ካልእ ነገር ኣምጽእ? ግናሲ፣ ባባ፣ ከምቲ ኣብ ሕልምኻ ዝተራእየካ እተን ሰለስተ ቃላት፣ ባባሲ፣ ድሕሪ ሕጂ ብረሃጽ እየ ክበልዕ፣ ሰሪሐ እየ ክበልዕ፣ ኣይትስደዱለይ ኢሉ ዶ ክብለልካ? ሓኒቐ ዶ ከጥፍኣካ ኮይነ? ከጥፍኣካ ዶ ኮይነ እብለካ ኣለኹ። ወ! እይ፣ እንታይ ዲኻ ክትብለን ጸኒሕካ? እሞ ኣነ ንዓኻ እምበር ንሰናይት ዶ ከምኡ ኢለያ? ደሓርከ ዳግመ ግምት ክሓስበሉ እንተደለኹ። ኣንታ ወዲ እብለካ ኣለኹ። ዶቦጭ ከምዚኣ ይብል ነይሩ ትብል ኣብ ኣለኹ። ቻኽ ከብለካ። ወ! ዘይገጠምኩ እኳ እዩ መሲልዎ ዘሎ። ንዓይ ማኖ ከተሕዘኒ እሞ ንበይኑ ክነጅሕ እኳ እዩ ደልዩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ብኽንደይ ዘይክእሉ ሰፈይቲ ሞኽ ዶ ኢልካ ሓቀይ? ዘይዓቐንኪ ሽፎን ሰዲዶምልኪ ምሽ? ጽሬቱ ዘይሓለወ ክዳን በጺሕኪ ሓቀይ? ዝኣዘዝኩሞ ክዳን፣ ሕላፍ ውራይ፣ በጺሕኩም ዶ? ኢስት ኣፍሮ ድረስ ኣብ መላእ ዓለም ንዝርከቡ ዓደግትን ሸየጥትን ናይ ሓበሻ ኣልባሳት ብቐጥታ ዘራኽብ ናይ ዕዳጋ መርበብ እዩ። ጽፈቱ ዝሓለወ ክዳውንቲ ክበጽሓኪ፣ ዝተመስከረሎም ዲዛይነራት ክትመሚ። ኢስት ኣፍሮ ድረስ ይኹን ምርጫኺ። መጠን ክዳንኪ ተለኪዕኪ ክትሰዲ። ብዓሰርተታት ኣሽሓት ዝቑጸሩ ናይ ሓበሻ ክዳውንቲ ክትመርጺ። ዝርዝር ትሕዝቶ ናይ ትገዝእዮ ክዳን ከተረጋግጺ። ኢስት ኣፍሮ ድረስ ይኹን ምርጫኺ። ዝኣዘዝክዮ ክዳን መዓስ ከም ዝበጽሓኪ ክትፈልጢ፣ ዋጋ ከተወዳድሪ፣ ኢስት ኣፍሮ ድረስ ይኹን ምርጫኺ። እዋእ፣ ሕጂ ናባኻ ምስ መጸ እምበኣር ተረዲእኪ። እቲ ምስኣን ምስ ስድራኽን ኮንኪ ክትሸድኒ ከለኺ ከ ረሲዕክዮ? ዋእ፣ ኣቲ ሜሪ እንታይ ኮንኪ? እንታይ ድየ ክብለኪ ጸኒሐ ንድሕሪት ትመልስና? ልዕሊ ሰሩ እሞ እንታይ ክብለኪ? ዶስ ከምቲ በዓል ባባ ድብልዎ መጥሓን ሒዘ መጽየ ፍግም ኢለ ክሰግደልኪ ደሊኺ? እንታይ እሞ፣ እዚ ንዓይ ድዩ በዚሑኒ? እዋእ፣ ኣቲ፣ ከም ሓንቲ ሓሳዊትን መጣቐሲን ተቖጺረ ካብ ገዛኹም ክስጎግ ከለኹ እባ ዘክርዮ። ኦፋይ፣ እሞ ጋግያትኒ እብለኪ ኣለኹ። ደሓር ከኣ ናይ ሎሚ መርዑት እኮ መጀመርታ ረጋቢት፣ ደሓር ድማ ሓራግጽ እዩ። እቲ ዘጉህየኪ ግን፣ እዛ ፋራ ካብ ሃገረሰብ መጺኣስ ኣብ ልዕሊ ዊንታ ምዝማራ እዩ ትኽኽ ኣቢሉኒ ዘሎ ንዓይ። ወረ ገና፣ እዚ ኩዳ እንድዩ፣ ስብራ ጽበየኪ ኣሎ፣ ጽቡቕ ገይረ ክሰባብረኪ እየ። ንመን ኣቲ? እሞ ሞይተ። እዛ ፋራ ላዕለዋይ ኢድ እንተሒዛ እሞ የለኹን። ሞይተ ኣለኹ በልኒ። ኢሂ፣ እንታይ ክትገብሪ? እንታይ ክትገብሪ? ኣቲ እንታይ ክትዛረቢ ዘለኺ? ኣቲ ሕጂ ኮይኑ እኮ ተሰማዓኒ ነጺ ነጺ ከብላ። እንታይ ገይራትኒ እንዲኺ ክትብሊ ጸኒሕኪ? ሎሚ ፈልያ ክዳውንትኺ እንተዘይሓጺባቶ፣ ጽባሕ ንግሆ ድማ ጽፍረይ ከይቆራረጽ፣ ኣዝማልቶይ እባ ከይባለሾ ኢላ ክዳውንተይ ሕጸብለይ ክትብል። ውይ፣ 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 ኣቲ ከይጽለልኪ ሓመኪ በጃኺ። እሞ ኣነ እውን እንታይ ኣለኹ ናብ ከምዚ ተበጺሓ ደኣ? ኣንቲ እንታይ ኢኺ ክትገብሪ እስከ? ኣታ ዘረባ ኢኺ ትዛረቢ ዘለኺ። እዋ፣ ኣብታ ገዛ ኳኺቶ እሾኽ ቀንጠብ ኾና ግዲ። እሞ ኣነ ስዲ ምዃነይ ኣየገጠመትንን። እዚ ስድነት እዚ ኸኣ ብሳክት ከም ዘየምጸኽዎ ቤላ ገይረ ከገጥማ እየ። እዚ ትብልዮ ዘለኺ ናይ ዓያሹ ዘረባ ብናይ ሓደ ደራፋይ ግጥሚ ገይረ ክረድኣኪ እየ። ኣደይ መረድኢት፣ ሓራይ እስከ ረድእና። ዓቕሊ ጥራይ ግበሪ እምበር፣ ምርዳእ ጥራይ ዘይኮነ ጽቡቕ ገይረ ክርድኣኪ እየ ከማን። ኡፍ! ኣቲ ናይቲ ደራፋይ ዶ ገጣማይ ክትብልዮ ዝጸናሕክኒ ንገርና። በሊ ሓዚ። ውሉድ ማዕረ እንከሎ ኩሉ፣ ወላዲ ግን ምስ ዘለዎ የዳሉ ትብል እያ። እንታይ ማለትኪ እሞ? ዋእ፣ ኣቲ ናይ ቀዳማይ ክፍሊ ሕቶ እንዳይትሕተትኒ? ንስኺ ዲኺ ወላ ኣቦ ደም በዓል ገንዘብ? እንታይ እሞ በዓል ገንዘብ እንተኾነ? እስከ ባባ ደቦጭ ኣቦ ሒዝካ ተፍስህ ኣይትበሊ። ኣታ ክትበሊ ኢኺ። ንባባ ደቦጭ፣ ወረ ንኹለን ፋሚልኹም። ንስኺ ዲኺ ተገድስዮም ወላ ኣቦ ዶ? ወላዲ ንዘለዎ ኡፍ ኡፍ ዝብል ንብለኪ ኣለና። ዘለዎ እዩ ዝስማዕ። ስለዚ ኣቦ ዶም ልዕሌኺ ዝስማዕ እንተኾይኑ፣ ማመት ፈራ እውን ልዕሌኺ ከም ትስማዕ ከይደቀስኪ ሕለምዮ። ሓቂ ኣባ እሞይ፣ ድኻ ጥዑም ነይሩ ዘረባኻ፣ መን እሞ ኣስማዕኻ ክትብል። እሞ ሲና ዝበልና። ሕጂ እሞ እንታይ ክገብር ዘለኒ? በዚ ሒዝክዮ ዘለኺ ሜላ ንማመት ክትስዕርየልኪ ከይትሓስቢ። ሜላ ቀይርኪ ጥራሕ ክትዕወትላ ትኽእሊ። እሞ ሓራይ እቲ ሜላ እንዶ ንገርና። ቅድም እኮ ንዓኻ በዲላትኪ መስለኒ። ከምኡ በሊ። ሕጂ ንዒ ናባይ ቅረቢ ክነግረኪ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። በስመ ኣብ ወወልድ ወመንፈስ ቅዱስ። እንቲ። ይሄ እንታይ ንስኻ? ደሓን ዲኻ? እንዴ፣ እንታይ ፈሊጠ ኢልክኒ ኢኺ? ኣነ ነዛ ጎማ ምስ ረኣኹሲ ከምዚ ኣብ ዓራት ደቂሰ ዘለኹ እሞ፣ እዚ ዝገብሮ ዘለኹ ከዓስ ሕልሚ እኮ ይመስልኒ። ሓሚምካ ዲኻ ናይ ብሓቂ? እሞ ናይ ጨሎት ክወስደካ። ኣንቲ መብራት፣ ሓፂነ ክጠፍኣልኪ ዲኺ ደሊኺ? ኣነ እዛ ጎማ ራዕዲ ኣትያትለይ ከላስ መሊሽካ ናብ ዒላ ክትወስዲ። እንዴ፣ እንታይ እሞ ፈሊጠ? እዋ፣ ኣነሲ ስስዐ ንየው በላ፣ ብጻዕርኻ ብላዕ እምበር ኢድ ሰብ ኣይተቋምት ተባሂለ፣ ሕራይ ኢለ። ኣነስ እንታይ ኢለ ኢለ? ክትመሲ ከላ ድማ፣ ሕጂ ድማ እዚ ተካል ክሓድር እየ እናበልኩ እኮ እየ ዝጭነቕ ዘለኹ። ኣንቲ መብራተይ ንዕንዲ በጃኺ ምስክርኒ። ኣነ ከይደ ክምስክረልካ? እዋ፣ እንተ ትርጉም ቆልዓሲ ቅዱስ ገብርኤል እዩ ዝመጸካ ዘሎ ስለ ዝበለኒ፣ ኣብታ እንዳ ገብርኤል ከድኪ ትምስክርለይ። ኣብኡ ከይደ እንታይ እየ ክብል? ኣብኣ ኬድኪ ደኣ ሰሪሑ ምብላዕ ስለ ዝጀመረ፣ ብረሃጽ ጀርበብ እናበለ እዩ ዝመጽእ ዘሎ። ነቶም ኣብ ደገ ዘለዉ ደቁ ድማ፣ ከይትሰዱለይ ንስኻትኩም ኢኹም ጸይቕኩምኒ፣ ዘይነበረኒ ሕመቕ ምሂርኩምኒ ኢልዎም በልለይ። ቤተ ክርስቲያን ኮማ ወይ ትፍሪ ጌርካዮ? መላእኽትኸ ሰባት መሲሎምኻስ ከተታልሎም? ንዓይከ ብሓሶት ኣመስኪርካስ ክልቴና ማይ ድጋም ዝነጽግ ዘይብልና ክንህተፍትፍ ክንሓድር? ሃቢ ኢድ ክብለኪ ኣለኹ፣ ሃቢ ኢድ ክብለኪ ኣለኹ፣ ሃበኒ ህበ ይገብር ኢለ ኣነሲ፣ ኣነ ገጽ ሰብ ከይርኢ፣ ቶባእ ድሕር ደጊም ኢለ እየ እብለኪ ኣለኹ። ምሒልካ? እዚኣ ኣይትሕስው፣ ንምምሓል ኣይመሓልኩን። ኢሂ እሞ ዘይትምሕል። እዋ፣ ኢትምሃል በኮንቱ ኢሎም ኣባ ቀሺ። ተዘይምሒልካ ደኣ እሞ ከመይ ጌርና ክንኣምነካ? ማሕላ እያ ተተኣማምን ደወጭ። ኣንቲ ኣሚነ ይእመንኒ እባ። እሞ ማሕላ ንመን ቀተለ ኢለ ዘይመሓልኩ ዲኺ ደሊኺ? ዎው! እሞ ንስኻ ደኣ ጌና እንዲኻ ዘለኻ። ትጠራጠር ኣለኻ ማለት እኳ እዩ። ዘይጠራጠርስ ኣይሰብን። በል፣ በል፣ በል። ኣነ የለኹላ። ጥብ ትብል ረሃጽ ዘይብልካስ ብረሃጽ ጀብጂበ ትብላታ? ሓንቲ በልኩኻ ኸኣ ትጠራጠር። ዘይኮነ፣ ብዛዕባ ረሃጽ ተኾንኪ ሕጂ ሃፊፉ እምበር፣ ኣብ መገዲ ክመጽእ ከለኹ ሰብ ዝኾነ እብለካ ኣለኹ ብኣይ እዩ ዝሰክዑ። ብዛዕባ ስራሕ ከኣ ነዚ ጸጉሪ ልክዕ ከምዚ ቀደም ክቐብሮ ጎበዝ ከለኹ ነዚ ቃንጫ ዝዓጻጹ ዝነበርኩ ሻዕሪ እዩ ስራሕ ይብለካ ኣለኹ። ዋው! ኣቦ ደሞ ደይ ኢላ? ኣቦ እንታይ ኮይኑ? እንድሕር ብዛዕባ እንተኾይኑ ናብ ናቱ ደውል በልያ። ኣነ ኣቦ ደሞ ደይ። ብዛዕባ ብጩቅ ክትብል ይብለኩ ኣለኹ። ንዓኹም ንኹልኻትኩም ክበጫርቐኩም። ሃሎ፣ ሃሎ ኣቦ ደሞ ደይ። ማመት ደሓን እያ፣ ደሓን እያ። ጽቡቕ፣ ጽቡቕ፣ ጽቡቕ መጺና ዝወደይ። ብዛዕባ ደወጭ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ከምዚ ሜሪ መሓዛይ ክትብለካ ዝጸንሐት እዩ። እዛ ፋራ ብገንዘብ ሓወይ እያ ትጻወት ዘላ። ንሱ ደም ርሂጹ ዝሰደደላ፣ ንሳ ኸኣ እዚ ኮይና ወሻሽም ትዕድገሉ። እሞ ሕጂ እንታይ ክትገብሪ ኢኽን ትደልያኒ ዘለኽን? ዋ፣ ኣታ ሃሎ፣ ፈሪሕካ ዲኻ? ዋ። ዋይ ወዲ ሃብተ፣ ካብ መን ክፈርሕ ኣቲ? ዊንታ ግደፊ እባ ከምዛ ዘይትፈልጢ እንትኹኒ። ኣይኮነን እዚኣ። እቲ ዓንተር እየ ዝብል ወደል ከማን ኣይፈርሃን። እሞ ንሱ እንዲ ገሪሙኒ ዘሎ። ቁጽሪ ሞባይላ ሂብናካ ኣለና። ስለዚ ደዊልካ ካብ ኣቦዶም ዝበሃል መልእኽቲ መጺእኪ ኣሎ ተኢልካ፣ እዛ ፋራ ኸኣ ከይትግጠም ኢላ ንኹሉ ኮይስ ስለ ትብል በዚ ትሰከፍ። ንዛ ሓተታ ወዲ ድማ ኦኬ ስለ ትብል ሰኒ ዝብል ሰጓ እዩ ወጺዋ ዘሎ። ኣቲ ስዲ። ስለዚስ ከይትኣብየኒ እያ ገለ ኢልካስ ብፍጹም ኣይሸገር ኢኻ። ንሓወይ ዛንዛን ስለ ዘእተወትሉ ዝበልና እንተበልና ናይ ነገር ሓማት እዩ፣ ናይ ነገር ንዕልቲ እዩ እናበለ ምርዳእ ኣብዩና። ደሓር ከኣ ብምሉኦም ጎረባብቲ እኮ እዮም ድወራዘዩልና ዘለዉ። ስለዚ ኣነ ደልየ ዘለኹ ጭብጢ። ናይ ምንታይ ጭብጢ? ዋእ፣ ጭብጢ ደኣ ኮይስ ኣቢልካ ሆቴል ምስ ኣእተኻያ፣ ዝበለጸ እኮ ስእሊ እንድዩ። ግን ደሓን ከም ገለ እንተኾይናትካ ኸኣ ብኣውድዮ ሪከርድ ትገብራ። እንታይ? ዋላ ኣነ ምስኣ ክስኣል ማለት ግን? ዊ! ዋእ። ዋት እንታይ እዚ ተባዕታይ ማመት? ዋ፣ ሰዲድለይ ዶ? መን ንዓኻ ተስኣል ኢልካ? እንታይ ደኣ? ስእላ ካብ መስትያት ዲኻ ክተምጻለይ? ኣካላትኪ ኬፍ ዘለዎ፣ መልክዕኪ ማራ መጸለል፣ ገለ እናበልካ። ዋ። በይነይ ክኸውን ከለኹስ መታን ብኣካል ምሳይ ዘለኺ ኮይኑ ክስምዓኒ፣ በጃኺ ክስእለኪ ኢልካ ከሻኺሽካ ተደእሳ። ዋ፣ እዚ ዶ ጠፊእካ? ቴዲ፣ ከማኻ መንእሰያት ካልእ እዮም ዝገብሩ ዘለዉ። ንስኻ ድማ እዚ ክጠፍኣካ፣ ወዲ ሹቕ እንዲኻ። ዋ። ዘሪጠ ወይ መገስም ኮይነ ይስምዓክን ዘለኹ ምሽ? ካብዚ ንስኽን ትብላኒ ዘለኽን ንዓይ ባናና ምቕላጥ ይኸብደኒ። እሞ እንድያሞ ተቐላጠፍ። እንድያ ኣነስ ከምኡ እየ ዝብል ዘለኹ። ኣነ ኸኣ ኣብ ልዕሊ ሊንጆ ዝኾነት ሑርማ ደሽም ኢለ ኸኣ ኣብዛ ኢድካ። ጽቡቕ። ሞሳ ንገብር ኢና ሕጂ። እቲ ጉሩሽ ሕጂ ምሳና የለን ካብ በልክን፣ ዊንታ፣ እዛ ኣብ ክሳድኪ ዘላ ካቴና ከም ዕርቡን ክሕዛ እየ። ሽዑ ድሕሪ ተልእኾ ኣነ ገብሪ ጉሩሽ ይቕበል። ንስኺ ድማ ካቴናኽን ስእልታትክን ትምስጊ። እዋ። ዘይተባህለ? በጃኻ፣ ማዘር ኣብ ሳንዱቕ ኣቐሚጣታ ነይራ፣ በጃኺ ንሎማዓንቲ ክብጥረመላ ኢለ ኣብ ብርካ ፈፈው ኢለ እየ ኣምፂኣ። ክትምንጥለኒ? ሕጂ ብዙሕ ዘረባ ኣይደልን። ክንደይ ግዜ ብእምነት ዘዝኽኒ ክትጥለሚና። ሰሚዕኽኒ? ወይ ቺን ከሚላይ ወይ እዛ ካቴና። ዝኾነ ዕርቡን ከይመሰኩም ሓሲብኩም ደውላኒ። ዊንታ፣ እዛ ዕድል ካልኣይ ግዜ ስለ ዘይትድገም ኣይትኽሰርያ። ንሱ ከማን እዚ ኩሉ ሪስክ እንዳወሰደ ብዛዕባ ካቴና ክትሓስቢ ንስኺ? ኣቲ ሜሪ፣ እዛ ካቴና ዓብያ እኮ ኣይኮነትን። ናይ ማማ ምዃና እዩ እቲ ጸገም። እንታይ እሞ፣ እዛ ፋራ ማመት ከይትግጥማ ኢልኪ ዲኺ? እሳስ ኣይትግጥማን እያ። ኣቲ ዘን ፈረታት ገሊኤን በጃኺ ኢለኪ ከስተውዕላ መዓት እየን። ኣቲ እሱ ደኣ ሓቅኺ እንዲኺ እሞ። ግን እዛ ፋራ ገዛ ካብ ትመጽእሲ ማዘር ሓንቲ መዓልቲ ገሊኣ ተገበረታ። ናተይ ደኣ ፍርሒ እምበር ኣበይ ኣላ ተኢላትንስ እንታይ እሞ ክብላ? መጀመርታ እዛ ጉዳይ ንሓንቲ መዓልቲ እያ። ወይ ምስ ሜሪ ሓዲረ ኣለኹ ኢልኪ ትድውልላ፣ ወይ ድማ ከም ቀደምኪ ፍርቂ ለይቲ ኣቲኽስ ምሳኻ ከም ዘየላ ከመይ ኢላ እያ እሞ ክትፈልጥ? እንድዒ ወደይ። እሞ እዛ ጉዳይ ስቕ ኢለ ክደኽላ? ዋእ፣ ተደርግምያ እምበር። ተጻዊትለይ እንዲ። ሄሎ። ሄሎ ቴዲ። ሓራይ ተሰማሚዐ ኣለኹ፣ ተመለስ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ። ባቢ። ኢንታ ደሓን ዲኻ ደኣ ብንግሁ ደዊልካ? ከመይ ከም ዝሓደርካ ክፈልጥ ኢለ። ከመይ ማለት? ማለትሲ ከተህተፍትፍ ዲኻ ሓዲርካ ዋላስ በጥ ኢልካ ሓዲርካ እዩ? ናይ ብሓቂ ዲኻ ብኣይ ተገዲስካስ ዋላ ክትፈልጦ ዝደለኻዮ ጉዳይ ኣሎ? እንታይ ማለትካ እዩ? ማለተይ ደኣ ከህተፍትፍ ሓዲረ እንተ ኢለካ፣ ከም ቀደመይ ከማኻ ተመጸዋቲ ከም ዘለኹ፣ እንድሕር ትሪን ኩሉ በጥ ኢለ ደቂሰ ሓዲረ እንተ ኢለካ ድማ፣ ንበይንኻ ተመጸዋቲ ከም ዘለኻ ክትፈልጥ ደሊኻ ዲኻ ከኣ እብለካ ኣለኹ። እዎ፣ ኣነሲ እዚ ባባ ሽኮርሲ ከመይ ኢሉ ሓዲሩ ይኸውን? ከህተፍትፍ ዶ ሓዲሩ እንዳበልኩ ኣብ ሰዓት ሰዓት ክበራበር፣ ሸዊተይ ከኣ ደሓን ዲኻ ክትብለኒ ሰለም ከየበልኩ እየ ሓዲረ። ኤኮ በልታ ዝበልኳሲ መጽያ። ዋ፣ እሞ ንስኻ እኮ ኣብ ፈፍርቂ ሰዓት እኮ ኢኻ ትበራበር ኔርካ። ደሓን ደሓን፣ ከምዚኣ ኢላ ምስ ጀመረትኒ እያ ካብ ፍርቂ ሰዓት ናብ 10 ደቂቕ ወሪዳ ዘላ ከኣ። ናብ 10 ደቂቕ ከኣ ወሪዳ? እሞ ኣይገደፈካን ዘሎ ማለት እዩ። ናትካ ከኣ ካብ ናተይ ዝገደደት ናብ ደቂቕ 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 ከም ትወርድ ፍለጥ ኢኻ ከኣ እብለካ ኣለኹ። ቻው። በትኪ። ሕጂ ግን ኣይመጽያ። ገለ እኮ ኣሕሊፍለይ ይኾን? ሕልሚ ከሰግር ዶ ኾን? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ከምዚ ክብለኪ ዝጸናሕኩ እዩ። ብጣዕሚ ኢኺ ጽብቕቲ። ኣከዳድናኺ ከኣ እሞ ገለ ዓይነት ኤርትራዊት ሞናሊዛ። የቐንየለይ። እምባእ፣ ኣነ ከ እንታይ እየ ዝኸውን ዘለኹ? ኢሂ ማመተይ ሽኮር። እንድዒ፣ ኣብ ውሽጠይ ዘይንቡር ኩነታት ይስምዓኒ ኣሎ። ከመይ ማለት? ስቕ ኢለ ርበሽ፣ ህርመት ልበይ ድማ ዝቐልጥፍ ዘሎ ኮይኑ ይስምዓኒ ኣሎ። ገለ መደንዘዝ፣ መፍዘዚ ነገር ኣለካ ድዩ? እዚ ሕጂ ንዓኺ ዝስምዓኪ ዘሎ፣ ትማሊ ንዓይ ኣብ ኣፍ ደገ ገዛኹም ጠጠው ኢልኪ እንከለኺ፣ ምሽ ከምዚ ናይ ሎሚ ዘናኒጥኪ ገለ መለ ቱታ ተኸዲንኪ ከለኺ እዩ ተሰሚዑኒ። ቁጽሪ ቴሌፎነይ ደኣ መን ሂብካ? ዝደልዮ ደስ ኢልኪ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቲ መሓዛይ፣ ንቴድስ ይሰልጦ ዶ ትብሊ? ክሰልጦ እዩ ጥራይ በሊ። ሓንቲ ዝተጋገናያ እኮ ንኸይፈርሕ ኢልናስ ብዛዕባ ባህርያት ማመት ምሕሳውና እዩ። ኣበሃህላኺ? ሓቀኛ ባህርያታ ኢና ክንነግሮ ነይርና። ደሓን ደሓን በዚ ኣይትጨነቒ። ኣወዳት እሞ ድማ ከም በዓል ቴዲ በጋሚንዶ ነዋልድ ምርጋጽ ብዙሕ ኣይካብድዎን እዮም። እንድዒ ይበሎ ጓለይ። እውይ ኣታ ኣምላኸይ፣ እዚኣ እንተ ገይርለይ እኮ እንታይ ዘይሃብካኒ ክብሎ። ኣቲ እዛ ፋራ ጸጊባቶ ዘላ እኮ ቀዲመኪ ኣሜሪካ ተዘይከይደስ ማመት ኣይኮንኩን እኮ ኢላትኒ። ውይ እዚኣ ተቐዲማትኒ እሞ ኣነ ኸኣ ምኻድ ገድፎ። ምኻድ ክገድፎ? ዋእ ምንባር ዶ ክትገድፊ ይኾንኪ? ላገጽናና ጥራሕ። የቐንየለይ ምጭወይ። ተጽግበኒ ቅጫስ ኣብ መቑላኣ ኮላ ፈልጣ ድዩ ዝበሃል? ብዙሓት ኣወዳት እፈልጥ እየ። ከማኻ ገይሩ ኣብ ደቓይቕ ንልበይ ዝሰለበ ግን የለን። በጃኺ ምቅርተይ፣ ክብለኪ ዘዘለኹ ይትመንጥልኒ። እሞ ክላስ ሒዘ ዶ ክመጽእ? ጸገም የለን። ግና ንግዚኡ ከም ማሰንበር ክሓድር ስለ ዘይክእል፣ ሃየ ቀልጥፍ፣ ግዜና ንጠቀመሉ። ዋው፣ ኩለን ደቂ ኣንስትዮ ከማኺ ክኾና ነይርወን። ብጣዕሚ ኢኺ ግልጺ። ኣነ እንዳደለኹ ስለምንታይ ይዕበ? ኬፋት እኮ ንሓደ ወገን ዘይኮነ ንኽልቴኻ ብማዕረ እዩ ዕጋበት ዝበካ። ታንክስ ጓል። ሎማዓንቲ ኣዝያ ዝተባረኸት መዓልቲ እያ። ኣነ ኸኣ ማራ ዕድለኛ። ወላ ኣነ ምቁረይ ብጣዕሚ ዕድለኛ እየ። ሃየ በል ቀልጥፍ ኪድ፣ ከይመሰየ ክኸይድ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣበይ ኣውዒልኪ? ኣብዚ ከተማ። ከተማ ደኣ እንታይ ኣሎ? ምስ ሜሪ መሓዛይ ሻሂ ክሰቲ ጸኒሐ። እታ ከተይናይ ደኣ ኣብላ ኣብዚ ኣላ። ነበርኪ። ኣበይ ኣላ ስክሪን? ኣቲ በይ ጌርክያ? ኣቲ ማማ ሜሪ መሓዛይ እካ ቅነ ኢላትኒ ረሲዐያ። ደሓን ሕጂ ግን ከይደ ከምጽኣ። ሜሪ! ኣምጽያ፣ ኣምጽያ ክብለ መዓልቲ ከይትሕልፍያ ደውሊ። ኣምጽያ። ሃላይ። እውይ! ቴዲ፣ ቴዲ፣ በጃኻ ጠላ፣ ቴዲ። ዋ! ቴዲ፣ በጃኻ ልዕላ፣ ቴዲ። ውይ። ኣዋርዳ እንዴ። ሄሎ፣ ዊንቱ፣ ደሓን ዲኺ? ኣቲ ምስ ዝሰረቐ እንታይ ደሓን ኣሎ እዩ? መን እዩ ንሱ? መን እዩ ንሱ? ህዋ! ንስኺ ሃብየ ኢልኪ ጥቢስክኒ፣ ባዕልኺ ጀቢስክንስ መን እዩ ንሱ ኸኣ ትብሊ ኣለኺ? እንታይ ማለትኪ እዩ? እዮ ኣይደወለልክን ድዩ? ተላገጺ። ተላገጺ ሓራይ። ኣይኮነን ክድውለለይ። ደዊለሉ ከማን ኣይተቐበለንን። እዋእ፣ እሞ ገለ ሽግር ዶ ኣጋጢሙ ከይኮን? ኣቲ ናይ ምንታይ ሽግር እዩ ዘጋጥሞ እዚ? ፍሉጥ፣ ንዓኣ ዝረኸባ ኮይኑ እንድዩ ደይስምዓኒ። ነታ ካቴና ሸይጡ እዩ ድቃዛዘ ዘሎ። እምቧእ፣ እሞ ከምኡ ገብር ትብሊ? ኣትገብር እወ። ዋ፣ እዚ እኮ ካብ ኣፍንጭኡ ርሒቑ ዘይሓስብ ሰብ እዩ። ዋ፣ ኣቲ ዊንታ፣ እሞ ከምኡ ምዃኑ እንዳፈለጥኪ ንምንታይ ትብዮ? ባዕልኺ ትፈልጢ? ባዕልኺ ሃብዮ ከም ዘይበልክንስ እምበኣር ሕጂ ትስልበጥኒ ኣለኺ። ደሓን ሕጂ እሞ ገንዘብኪ ተወዲኢ፣ ገዛ ምለስ ኣለኹ እንዴ፣ ገዛ ምጻእ ንዘራረብ። ኣቲ ነታ ሰበይቲ ከምኡ እንታይ እየ ክብላ? ነብሳ ግዲ ነጊርዋ፣ እትው ከይበልኩ ክሳደይ ሪኣ ካቴና እያ በሎ ኢላኒ። ኣነ ኸኣ ዓንተወይ ሜሪ መሓዛይ ክትዕቅና ኢላ ምስ ገበረታ ረሲዓታ ከይዳ እሞ ክድውለላ ኢለ ኣብ ደገ ወጺኤ ዝዛረበኪ ዘለኹ። ዓንተወይ እንታይ ኢና ተባሂልና፣ ምሽ ቀልጢፍኪ ገዛ ኣይትእተዊ ኢለኪ? ኡፍ! ኣቲ ባዕልኺ ትፈልጢ፣ ሕጂ ፍታሕ ኣለኪ ድዩ የብልክን? ናይ ሕጂ ግበሪ። እዋይ፣ ኣቲ እሞ እንታይ ክብለኪ እየ ደኣ? እሞ ደሓን ንማዘርኪ ምሳይ ከም ዘላ እንዶ ንገርያ። ወይ ኣራኽብኒ እሞ ምሳይ ኣላ ክብላ። ደሓር ከ ጽባሕ ካበይ ከምጽኣላ ደሊኺ? ዋእ፣ ኣቲ ዊንታ ናይ ሎሚ እንዶ ግበሪ፣ ናይ ጽባሕ ድማ ጽባሕ ንሓስበሉ። ኡፍ፣ ስቕ በሊ ለካሚተይ። ዋእ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ነዚ ወያል ከኣ ክደግመሉ እየ። እወይ ኣነ ዊንታ፣ ተረኺብኪ እባ ሎማዓንቲ። ኣጥፊእዋ። እወይ ኣነ ዝሓልፈለይ። እንታይ ድገብር ደኣ ሕጂ? ሃዊንቲ፣ እንታይ ደኣ ኾንኪ? ዋላ ሓንቲ። ኣበይ ደኣ ጸኒሕኪ? ኣነ ደኣ ምስቲ ዝለኣኽክዮ ምዕንጅሉ ሰብ። መን ዝለኣኽኩ? ኣነ? ኣጆኺ፣ ባባ ኣይትበሊ። ኣየ ዊንታ፣ ኣነ እየ በላሕ መርፍእ እንዳበልክስ፣ ካባኺ ትበልሕ መርፍእ ኣረቂ ረኺብኪ። እንታይ ማለትኪ እዩ? ማለተይ ጠፊእኪ? ክትጽልዪ ከለኺ ኣብ ፈተና ኣይትእትወና እንዳበልክስ፣ ስለምንታይ ንዓይ ኣብ ፈተና ክትእትውኒ ደሊኺ? ክገርመኪ፣ ንዓይ ነቲ ዝለኣኽክዮ ዓሻ ወድን ኣይትፈልጥናን ኢኺ። ሕጂ ደኣ ዋላ ንነብሰይ እውን ከም ዘይፈልጣ እየ ፈሊጠ። እዋይ ውርደት። ሕጂ ንማማ እንታይ እየ ክብላ? ኢሂ፣ ብዛዕባ እዚ ኣብ ልዕለይ ዝገበርክዮ ከይነግራ ዲኺ ፈሪሕኪ? ኣጆኺ ነግራኒ። ኣቲ ዘይፈለጥክዮ ጉዳይ ኣሎ። እዚ ዓሻ እኮ ሞባይል ምጥፍኡ ክልተ ክሳራ የለን ኢሉ ሸይጥዋ እዩ ዘሎ። ንመን ይሸጣ? እውይ፣ ኣበይ ደኣ ረኺብክያ? መን ሂብኪ? ኣበይ ረኺብክያ? ትፍትነኒ ኣለኻ ኣይትብለኒ እምበር፣ ሓደ ነገር ዶ ሃለሙነካ? ከም ድላይኪ። ዋላ ካብ ክፍሊ ኣካላተይ ተድሊኺ እውን ቆሪጸ ክህበኪ እኽእል። ይኣምነለይ ምቁረይ። እዛ ኣብ ክሳድካ ዘላ ካቴና ኣብዚ ዓይነይ ኣትያ። ወላ ሎሚ ምሸት ጥራይ ኣፍትረኒ። ማራ ኬፍ ኣለዋ። ሎሚ ምሸት ጥራይ? እንታይ እሞ ጸገም ኣለዎ? ካብ ኣብ ክሳደይ ከማን ኣብ ክሳድኪ ኣብ መንጎ እቶም ምጭዋት ኣትያ ክርእያ ማራ እዩ ኬፍ ዝብለኒ። ብጣዕሚ ትሕዝኒ። ሕጂ ኸ መን እያ ጓል ሹቕ? ስለምንታይ ግን እዚ ሰይጣናዊ ሓሳብ ሓሲብኪ? ደሓን ኣነስ ጓና እየ፣ ንዓይ ኣደንግጽለይ። ንኣቦ ዶም ሓውኺ ክሳብ ክንድዚ ትጭክንሉ? ማመት ሓፍተይ፣ ሕጂ ዋላ ሓንቲ ይብለክን እየ። ካብ ሰይጣን ኣስሒትኒ ዝብለኪ፣ ንባዕለይ ሰይጣን እየ ምባል ይቐለኒ። ብዝኾነ፣ ነብስኺ ደሓን ዲኺ? ሳላ ኣምላኽን ሳላ ኣምላኽ ዝሃበኒ ልቦናን ቅንዕናን እየ ወጺኤያ። ተመስገን። የቐንየለይ ኣምላኽ ኣቦይ። እንኪ በሊ፣ ማማ ከይፈለጠት ምለስላ። እምበር ንስኽስ ንዓይ ገደፍኪ ንሓውኺ፣ ወላ ነደኺ፣ ንኹላትና ክትለኻኽምና እዩ ሓሳብ እየ። ማመት ሓፍተይ፣ እዚ ኩሉ ሕማቕ እንዳገበርኩ ከምዚ ምግባርኪ፣ ሰብ ፍጥርቲ ደይኮንኩስ፣ ልዕሊ ሰብ ትሕቲ ፈጣሪ ኾንኪ ኢኺ ተሰሚዕኽኒ። ቤተ ክርስቲያን ስለ ዘይትሳለሚ ኢኺ እምበር፣ ኣነስ ንእከይ ብሰናይ ሰዓርዮ፣ ኣነ እግዚኣብሄር ኣቦኺ ፈዳይ ሕነ ስለ ዘለኹኺ ሕነ ኣይትፍደዪ። ሕማቕ ንዝገበረካ ሕማቕ ምፍዳይ፣ ንስኺ ካብኡ ብምንታይ ትፍለዪ ዝብል ኣስተምህሮ እናሰማዕኪ ዓቢኺ። ማሞተይ፣ የቐንየለይ። ኣዝዩ ዓቢ ትምህርቲ ኢኺ ምሂርክኒ። ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ።